سلام كورات تخطاتلتي لمون كم تلمود بولصنا هند فيلم حزنا لكم مسئنا لنا نت لايك كومون سابسكرايب ناقبركم سعابوني ناي فيلمنا تاريخ انتجمر أمونغ هندن باكستان زنابر وق مستود أيو دحرزو وق حانتي بانجلاديش استبهالت هاجر تفتر بسنك الزم فللاي زدما قلعو كاب هاغورم تسديدوم أمونغو سلستين هاجرات أبزرك معقوبيتات يسددو نيروم كابزوم قلعت زياتهم رامن بالان يركبوهم زناي سدتنياتات معقوي بسنك دخنات من بارسانو ناي هندن باكستان سرابيتات زنورو لبوتا ايو معالتاوون بتأمي زموت سبات قطرهم وحوداي نبران أبو الساعات زيوم بقر لاتيف زبهال سب نزوم كل تقلعد كمقوام زوسن مسايك تصرحوا تدليديهم معالتاوي مقبخ هوكم يبلوم نساتهم وون زوال عواس للسانو بتحساب السمامعو مغنياتو نعااتهم كأند نقر مبلعيو كوينو كنا لطيف فتصم حياواي كوينو يترخبان مغنياتو كاو سراويت وقع مسارح اند عدقا نترى هزبي يشيد نيرو نزوم كل تقلع زتتقم اللهم دما قلع سلازخونو حدقنياتات مسيلم سلازي الرأيون بزي من متقرطاره خاب زخون نايف التشاخيلا كحالفو سلازخولو يوم ناي لطيف نقدون كعوز زقبرة زي نيرو مغنياتو اتوم قلعو قلل تقلعو تينبرون ولاكوا نتوم بولايس يتاللوهم نيروم حدا معلت قنا اتني لطيف مسارح الشط قلو زنابرا بوليس كابزوم كل تقلعوت حدا يدل اللخو يبلو لطيفون انتاي مالتيو زياتمكو قلعو يوم يبلو نسو دما اندحر دا زيوم قلعوت كوينوم نشتي قوالكا تمتصلي يبلو ابزق زيزي رام ننبسو خسوي يوسن انا ابزق ترفيه نسخاقنا نبالا حيسكا يهدم يبلو بحق دما نبالا حيزوي وطس نرامون قريفو ما يقودو كوين قنا بالا نعاركون مدحان كابو هادي مخملس يوسن نرام أبيت صحفة ياسير ونيرو اتسابعي ناي امو رحمام سلازنابورو كعموز اوني دل نيرو شعوب هلا كأسيلو نافت بيت صحفة اتمو باتزحازو مسارحو وطيو نوت بوليس يفرارحو عاركوون كفوتحو يقبرو بدحري دما يتكسولو شعورام نتشقود تقبلو حنان مفداي كبل دقاقيمو يتكسولو ابتو قزيتي اتم حلوتي نايت ايد دمس سامعهم الناقوي موطو نساتم ون بقلطف يلمطو نابلت إفكيدهم ون اتزقات امم كلو ينقروغو نسوون نخهدمو جنزب هيوي يسدوم نتم قلع خيركو ومغن نتم حلوتي ككلا خليفتن كوينو قنا توكوسوم يقتلوغو نساتم قنا نافتو بابور تساقيلهم يلمطو نصبحيتو تا بابور هند تبصح تكيت زيبو لسب دما سلاز اسر مانم كيرأيهم بتنايف حموصي عمليتهم يوصو بدحري دما اب حدا بيت مغبي وشطي سراح يرخبو كوينو قنا نايت بيت مغبي وانا كل غزي يصرفوم نيرو بالاون تناديدو خارمو مسبله رام قنا يتصنانعو كمزون يبلو حدا معلتي مانم كزاربنا زي نخل غزي كبصحيو كمزي ام عبيت برچقوتات ابزلو لعبيت بيت منغستون كنبرينا يبلوم كلتيام ون تسفان يرووم كوينو قنا هندبت اتوم تاساتات يسبرمو حلمم ون غنا بنغو يبلاشو مخنياتو نايت بيت مغبي وانا هاريمو يبارروم بالا تمليسو خارمو يدلي مغنياتو زخونة سرح سلزي رخبو رامقن هدئبل مفتح قسام نركب دمس قاقنس يبلو شعو حدا فحم شيء سابي ركبمو نخيلو خندائي لي حتو نسدما نخيلو حمش روبي يبلو رامكا بلتت انكا كابزقت المعلتي واقو اخو قدلي يبلو ناب عركو تمليسو دما تمالي زيد حاننا فحام لومي نقستات كقبرنا يبلو نصبحيتو فحامنا بتصعنت بابور نازلولو يديبو نايت بابور معصو خفيتمون نتفحام كلو يفسسوو ازي ناي مفلمتا نقدوم مجمرتا هابتم كخون زقبروم ازيو دعريو كابت بابور زوردو فحام اكيبوم قدم حجي يسرحلو ناب زنبرو سبا يخدو اتفحمون كاب ناي عداقا واقا بفرق قناش يقربلو نسوون كاب اتم كعدك اسمعمع نتقنزوون يوم نساتم كا نتزسبر ووت اسا واقو يخفلوو شعوبالا نتسبا كمزيبلو نشيق والعقد من مصرافكا ايدو خمز حمم فلات إلو بتصفعت قوتو يهرمو كابز بمبقاس بحبار زعابيو نايزوم كل تقول عنقدي ابزي جمر حجون فحام دا سرقو يشطو اتسرح وني عبي كساب مولو ناي بابور غار مسراق وني يبصحو كمون افت شقط حجزوهم كالوت سبات وني حاوسو بفرق واغا سلاشوط دما ازي ديباز بهال سباي تمچون مخنياتو نسو عبي ناي فحام نغادا ايو كارممون سبات يلخ
ኮይኑ ግና ንሳቶም ክስዕብዎም ኢሎም ናብ ሓደ ሰፊሕ ቦታ ይኸዱ። ሽዑ ባላ ሰላም መናእሰይ ጠፊእኹም ዲኹም ወይስ እንታይ ይብሎም። እቲ ሓላፊኦም ድማ ንስኻትኩም ናይ ዲባ ናይ ባቡር ጋሪ ሰሪቅኩም ኣለኹም ከም ብሓድሽ እዚ እንተጌርኩም ድማ ዲባ ኣይክምሕረኩምን እዩ ይብሎም። ሽዑ ራም እናሰሓቐ እሞ ዲባ ዝለኣኸካ ዘን ክልተ ቃላት ክትዛረብ ኢሉ ድዩስ ወይስ ካልእ? እንድሕር ከምኡ ኮይኑማ ጽባሕ ዝደለናዮ ባቡር ከም ዝሰርቕ ንገሮሞ እንታይ ከም ዝገብር ክንርኢና ይብሎ። ንጽባሒቱ እውን ድልዋት ኮይኖም ይጽበይዎም። ኮይኑ ግና ኣብቱ ባቡር ደው ዝበለ ናይ ሸፋቱ ጉጅለ ይርዩ። ሕጂ እውን ናብቱ ባቡር ይዘሉ ዲባ እውን እንዳተጸበዮም ከም ዘሎ ይርይዎ። ብዝገበርኩሞ ነገር ከም ትጣዓስሉ ፍለጡ ይብሎም። ራም ግና ሓደ ጽቡቕ ነገር ክነግረካ ካብዚ ባቡር እዚ ነዚ ፈሓም ክወስድ ዝኽኣለ ሰብ ናቱ ኸውን እዩ ይብሎ። ኣብቲ ግዜቲ ናይ ዲባ ሰባት ይሕዝዎም። ዲባ እውን ካብ ባቡረይ ምንም ኣይትወስዱን ኢኹም ኣብዚ ፈሓም ውሽጢ እውን ክቐብረኩም እየ ይብሎም። ሽዑ ክልቲኦም ዘለዎም ሓይሊ ተጠቒሞም ይበኣሱ። ሓደ ብሓደ እውን እንዳከታተሉ ይሃርምዎም። ካብቲ ባቡር እውን ይድብርይዎም። ሽዑ እቲ ዝተረፈ ዲባ ጥራይ ይኸውን። ንሱ ሕጂ እውን እዚ ባቡር ናተ እዩ ንዘለዓለም እውን ናተይ ኮይኑ ክነብር እዩ ከማኹም ዝበሉ ክልተ ስደተኛታት መፂኦም ካባይ ኣይወስድዎን እዮም ይብሎም። ሽዑ ብጣዕሚ ተናዲዶም ምክንያቱ ዓሌቶም ህንዳዊ ስለ ዝነበሩ ክሳዱ ሓኒቆም ይቐትልዎ። መላእ ሃገር እውን ከም ዘኽብሮም ይምሕሉ። ብምስጥር ዝኣቱ ዝኾነ ይኹን ነገር እውን ክነግዱ ይጅምሩ። ኣብቲ ግዜቲ ናይታ ከተማ ነገስታት ይኾኑ ነቲ ንግዲ ሙሉእ ብምሉእ ይቆጻጸርዎ። ልክዕ ከም ሕልሞም እውን ናይ ብሓቂ ነገስታት ይኾኑ ሕልሞም እውን ይሳኻዕ። ኣብ ህንዲ ውሽጢ ምንም ዓይነት ሰነድ ስለ ዘይነበሮም ኣብታ ሴራ ህንዳውያን ክበሃሉ ይጽዕሩ። ይኹን እምበር ኣብታ ከተማ ፍሉጣት ገበነኛታት እንተኾኑ ሃገሮም ስለ ዝፈቱ ኣብያተ ትምህርትን ሆስፒታላትን ይስርሑ። እዚ ድማ ሳትያ ይበሃል። ንሱ ኣብ መንገዶም ዕንቅፋት ዝኸውን ሰብ እዩ። ገና ናብታ ከተማ ናይ ፖሊስ ክፍሊ ዝተቐየረ እዩ። እቲ ኣመሓዳሪ እውን ከምዚ ይብሎ ንራምን ባላን እንተኣሊኻዮም እዛ ከተማ ናብ ካልእ ደረጃ ክትሰጋገር እያ ኢሉ ናይ ገበን መዛግብቶም የምጻሉ። ኮይኑ ግና ኣብ መንጎኦም ኣትዩ ክፈልዮም ዝኽእል ምንም ነገር የለን ይብሎ። ሳትያ ግን ብጣዕሚ በሊሕ እዩ። ነዞም ክልተ ሰባት እውን ከመይ ገይሩ ከም ዘፈላልዮም ብጋንኡ ሓሲቡሉ ነይሩ እዩ። ንሳቶም ኣብቲ ሓድሽ ናይ ማዕድን ስምምዕነት ክዘራርቡ ቤት ጽሕፈቶም ውሽጢ ተቐሚጦም ንረኽቦም። ሳትያ መዛግብቲ ሒዙ ይመጽእ እሞ ከታልሎም ይጅምር። ሰላማት መናእሰይ እዚ ንስኻትኩም እትፍጽምዎ ናይ ብልሽውና መዛግብ እዩ ይብሎም። ራም ድማ ንሕና ሕጊ ብደንብ ንፈልጦ ኢና ብዘይ ምንም ምስክርነት ክሲ የለን ስለዚ ንዝሓዝካዮ ክሲ ምስክራት ክትረክበለካ እሞ ንስረኸብካ ደውለልና ይብሎ። ንሕና ንዓኻ ክነድክም ስለ ዘይንደሊ ናብ ቤት ጽሕፈትካ ባዕልና ክንመጽእ ኢና ይብሎ። ንሱ እውን ኣነ ዘረባኻ ከም ቃል ወሲደዮ ኣለኹ ኢሉ ነቲ መዛግብቲ ብሓዊ የቃጽሉ እሞ ካብ ሕጂ ክንጅምር ኢና ይብሎም። ራም ከዓ ካብ ሕጊ ወፃእ ዝኾንካ ትመስል ምሳኻ ምጽዋት ኣዝዩ ደስ እዩ ዝብል ይብሎ። ሳትያ ሓንሳ ኣብ እሙርኡ ውሽጢ ከም ዘእቶም ግና ፈጺሞም ኣይፈለጡን። ብድሕሪኡ ስርሖም ስለ ዝወድአሎም ገንዘብ ከረክቦም ዝመፀ ሓደ ሰብኣይ ንርኢ። በረከት ክረክብ እውን ባዕላቶም መፂኦም ክኸፍትዎ ይሓቶም። ድሌት ይውስኽሞ ወዲ ሓወይ ምሳኹም ክሰርሕ ይደሊ ኣሎ። ንሱ ሰኣሊ እዩ ኮይኑ ግና ድሕሪ ዝተወሰነ ግዜ ጨካን ክኸውን ይኽእል እዩ ይብሎም። ባላ ድማ በቃ ከም ዝተቆፀረ ሕሰቦ ይብሎ። ንሱ ምስ ከደ ድማ ራም ናይ ማዕድን ውዕል ንምዝዛም ምስ ዳስ ኣብ ቤት መስተ ክራኸብ ከም ዝሓስብ ይነግሮ። ምክንያቱ እዚ ቦታ እዚ ነቲ ፖላይስ ኣየጠራጥሮምን እዩ። ምሸት ምስ ኮነ ንሱን ዓርኩን ከይዶም ነቲ ቤት መስተ ይኸፍትዎ። ክልቲኦም ድማ ናብ ናይ ደቂ ተባዕትዮ ሽንት ቤት ይኣቱ። ኮይኑ ግን ኣብቲ ግዜ እታ ጽብቕቲ ናንዲ ብድሕሪኦም ትመጽእ እሞ ናብ ናይ ደቂ ተባዕትዮ ሽንት ቤት ስለ ዝኣትወት ይግረሙ። ንሳ እውን ይቅርታ ኢላ ሓዲጋቶም ትኸይድ። ንሳቶም እውን ምስ ወፁ ክልቲኦም ዓይኖም ኣብኣ ይዕርፉ። ስራሕ እንዳሃለዎም እውን ምስ ሰብኣይ ሓቢሮም ተቐሚጦም ከለዉ ዓይኖም ግና ናብ ናንዲ ጥምት ነይሩ። ኣብታ ቅጽበት እቲኣ ሓደ ኸዳዕ ሰብ ናብ ሳትያ ይድውል እሞ ሕጂ ኣብቲ ቤት መስተ ውዕል እንዳተገብረ ከም ዘሎ ይፍልጦ። ሳትያ ድማ መኪና ሒዙ ኢድ ብኢድ ንምሓዝ ይመጽእ። ኮይኑ ግና ዳስ ፖሊስ ይመጽእ ከም ዘሎ ስለ ዝፈለጠ ንራምን ንዓርኩን የጠንቅቖም። ሽዑ ሳትያ ምስ መጸ ኣብቲ ቦታ ማንም ኣይረኸበን። ናንዲ ናብኡ መጽያ ንዓኣቶም ክትደሊ ዝመጸኻ እንተኾንካ ኣይክትረኽቦምን ኢኻ ትብሎ። ንሳቶም ግና ሰኺሮም ዓዊሎም እንዳሰሓቁ ናብ ገዝኦም ተመሊሶም ንሪኦም።
نوس وقفهم ون نتخالق مستر كزارو يدوليمو أمود داتا دما كلتيوم نناند خمزة فكروا بحبار يزارو سحاق يقارص امو انتاي خغبرو خمزلوم كزارو يجمرو كلتيوم كفتنون نتسازفتو تسب دما تعوات خمز خوين سمامعو بحق دما بدحريتا معلت جميروم كلتيوم نسان مرآي ددحري اي سعبوا نساون تستوعللهم نبالاون دوتو بلومو سلمتا اخا تسعبن زلخا دحركا بولايس سلمتا يمزكتاتو لخا زلو تبلو نسوغنا غبننياتات مخانم كتفولطولو سلازيدلي زربا خرساسعا عسا خغز خمز مصاي مسلمو ازناي بحر عسا نعخو سديه يبلا سادما كلاغص ليلخا ودو نمخانو ناي بوليس سلك قطر زلو سب ابزلدو مسبلت دنگيصو غديفو وانا غوي خيد نساغنا بدحريو تسحقو بدحري رام نابتو تسرح البوتا خيد نساقنا ناوشت خطأت تخلا نسو يحبا نساون حقازيتا مسيلاتا سلاش شوكولات كدانا تغير لا تحطو نسوون اند حفرة نابعي تقع شعوت حقازيتا تمتسمو نرام مسرائيتو تسنبت اوي ابزنتا اخا تقبر زلخات بلو نسوون نابنا يدك تبعتي الشنتبيت انداخد كونيرا كوينقنا بقيق ابزو متسئي بلا نصبحيتو ناندي نعااتهم كتركب سلازدليت ناب غزوم تخيد اتزعبه موكوم ون ناب امي وسدا كتسوم يفتن متسامس ابيو نسا بناب على منقد ختتسوم قديفوا يخيد نسا دما ما يمسقت صبوتهم دنجيصوم يتسو شعو هو انا ساعتي جن زخبركو ساعتي سلمتا اخم تسعبوني زلهم كفلت يدللخو تبلوم نساتم ون بحنسا كلتيوم كم زفقروا ينغروا كاب كلتيوم حدا ختمرص كم زلوا ون ينغروا كمزا عينت نجر كسمع ناي مجمرتا اسلا زخونه ازيا تغرم اشي حدا سومن زاكل كتحرغوني تخيلو دو كاباخاتكم حدا خمرص جن ابزي غزيزي مانم كربشن يدلن تبلوم كلتيوم ون اندات حقوسو يسمامعو اتسومن ون يحلف نمن كم زمرصت كفلط ون انداغويو نابا يخدو كامونغوم حدا خمز مرصت تغلصلوم كوينغنا حجي نغركم تبلوم ساتيا خاب رحق كوينو يكتاتلوم نيرو فقري امونغوم سلازاتوه موداتهم نوح خمزه يكون يفلت مشت كلتيوم حابيرو من هالو نسا نزمرصت تمرص كم قدمنا اعرخكم كونينا إلهم يزراربو نصبحيتو ناب سينما خدو ازي نسان راخبو لزولتهم بوتايو افت مرخ وصاون تسعسع شعو كلتيوم نسا بمرآيهم بطعم حغوسو شعو حدا سباي تسيو يفكرك ايه بلا ازي السمع بالا تناجي تسيو نتسباي هرمو زياكو سبيت ايا كميلكا خمز تبلا يبلو سبايون سلستهرمه مسارح يوصلو ابت غزيتي بالانات مسارح دبريو كارمو يجمر رامون نافت باسي حواس اتهوكتون اب كل بوتا يخون اتباسي نبالا سلازناددو شغوط اوصيو نتسباي توكسيو قتلو بالا سب مقتالو ازي دنگص رامكا بقلطفم لطيبلو مشت بوليس جيغان داتتصبويلنا سلازنبرو كهدم كداونتو يمصالو بالاغنا سب خون بزفتنا قصري علم گصا سلتخلو ازي غروي عركو دما كرغاغو يفتن بوليس عينو سلازغلص كابزا ختما ختملت الكا يبلو نسوغنا ناندي كامونغنا من كم زمرصت كيفلطكو ايكدن يبلو رامغنا ازي غزي ايكونن يبلو بالادما عركو نسو حساب زملس نناند خيرخبا قال اتولي يبلو رامون قالي اتولو نحدحدم ون تحقاقيفهم يسنابتو مغنياتو كاب حدحدم وصاي مانم يبلومن كهادمو ون يغبرو كوينغنا رام ناب غزا مستملسه ساتيا اب اف دغ بري انداتصبو يرخبو ابت سينما وشتي سب مقتال مغنيات اب عركو مسكرات كم زلو وينغرو بهوت كنبر انتدلي خايو كابزا ختما وصاي تحاوي صنح انت تمليسو غنا كقتلو ييلو ويخيد نصبحيتو ناندي نرام كترخبو تخيد كاب سرحزي ايتغلاغلن دو تبلو نسون سبات كل غزي ناي حلوف تاريخون سدتنيا مخانون سلاززخخرو كاب سرح وصاق سرح كم زي يخل يفلطا مانم كيزارو حيال كخون لو نساون مساخ مصت حاتو نسغنا نعركو زاتو لقال مخنيات كم زي يخل ينغرا نساون نتزغرم نغر تنغرو نعو خمز مرصاتن بطعم خم تفقرون تنغرو بتوسخون ناملا خيلوم معنتي لبيز وسد ودي ابطقو خوينه خصل خمز مص قالات يلخو سلازي كتمصلكا انت زي مصيخا غنا داغماي اكتريننيخا الى غديفاتو تخيد مشت اب قدم املاها دويلا خلا رام يمص زحزن كوينو ناي عركو قال فريسو ناند خرخبا يخيد
ኣብዚ ግዜ እዚ ሁማ ይሪኦሞ ከምዚ ክሓደውን ይሓስብ ናይ ዕድመ ልክ ዓርኩ ከምዚ ክሓዶ ናንዲ ክረክባ ከምዚ ኸደን ንባላ ክነግሮ ይኸይድ ባላ እዚ ምስ ሰምዐ ብጣዕሚ ይናደድ መላእ ከተማ እውን ከንድዳ ይደሊ ፍቅሪ ኣብ ኣዕሩኽ መንጎኣትዩ የፈላለዮም ስለዚ ናብ ዓርኩ ክምለስ ይውስን ሁማ ናይ መን ወገን ከም ዝኾነ ዘይፍለጥ መራሒ ስለ ዝኾነ ናብ ፖሊስ ጣብያ ኸይዱ ባላ ከም ዝተመልሰ ንሳትያ ይነግሮ ባላ እውን ናብ ናይ በዓሎም ፌስቲቫል ይኣቱ ኣብኡ እውን ናይ ዕድመ ልክ ዓርኩ ምስ ናንዲ ብሓባር ኮይኖም እናሳዕስዑ ምስ ረኣዮም ትዝተባሃለ ሓቂ ምዃኑ ይኣምን ሽዑ ራም ምስ ረኣዮ ናብኡ እንዳጎየ መፅዩ ተረጋጋ እንታይ መስለካ ይብሎ እሱ ድማ ዝተመለስኩ በቲ ክሕደትካ ፍቅረይ ኣብ ዕንቅፋት ውሽጢ ከይኣቱ ኢለ እየ ኣንታ ኸዳዕ ኩሉ ነገር ንባዕልኻ ጥራይ ክትወስድ ኣነ ክስደድ ጌርካኒ ናንዲ ንምስዓር ንዓርክኻ ኣርሒቕካየ ይብሎ መሳርሒ ኣውፅኡ እውን ንዓርኩ ክቐትሎ ይደሊ ኮይኑ ግን ኣፍታ ሰዓት ሳትያ ይመጽእ እሞ መሳርሒ ኣውፅኡ ኣብ ገጹ ይገብረሉ ባላ ድማ ንራም ክቐትሎ ይትኩስ ሃንደበት ናንዲ ትመጽእ እሞ ነታ ጥይት ንሳ ትቕበላ ባላ ይስንብድ ኮይኑ ግና ከኣስርዎ ስለ ዝኾኑ ገዲፍዎም ይጎይ ሳትያ እውን ደድሕሪኡ ይስዕቦ ካብኣቶም ንምብላጥ ናብ ወደብ ይኸይድ ንሳቶም ግን ሕጂ እውን ደድሕሪ ኣለዉ ሳትያ እውን ከይሓዞ ናብቲ ማይ ዘሊሉ ኣትዮ ይምልጥ ሽዑ ሳትያን ሓጋዚኡ ጽናሕ በል ናይ ራም መልሲ ክንርኢና ምክንያቱ ባላ ከም ዝምለስ ዝገብሮ ንሱ እዩ ይብሎ ንራም ምስ ናንዲ ኣብ ሆስፒታል ውሽጢ ንሪኦም ካብቲ መጥባሕቲ ነቂሓ እውን ነይራ ብሰላም ስለ ዝተሰአት እውን ብጣዕሚ ይሕጎስ ንሳ ግን ኣብ መንጎ ራምን ባላን ብዝኾነ ነገር ኣዝያ ትሓዝን ራም እውን ንሱ ኩሉ ግዜ ከምዚ ዓሻ ባህሪ ነይርዎ እዮም ይብላ ክትምሕሮ እውን ይሓታ በቲ ካልእ ገጽ ናይ ፖሊስ ሓላፊ ምስ ሳትያ ይበኣስ ምክንያቱ ኣብ ህዝቢ ዝበዝሖ ተኹሲ ዝኸፈተ ብምንባሩን እዚ ዝገበረ ሰብ ድማ ክሕዞ ብዘይምኽኣሉ እዩ ስለዚ ኣብ ልዕሊ ባላ መረዳእታ ስለ ዘለዎ ኣሲሩ ከምፅኦ ይነግሮ ሳትያ ግና ንሕድሕዶም ስለ ዝተሃራረሙ ቁሩብ ተዓገስ ተሓደ ተጠቒምና ነቲ ካልእ ክንሕዞምን ንግዶም ሙሉእ ብሙሉእ ክነጥፍኦ ንኽእል ኢና ይብሎ እዚ ናይ ሳትያ ሓሳብ እዩ ነይሩ ሽዑ ባላ እውን ናባኩ ይኸይድ ቀልጢፍካ ኺድ እሞ ንናንዲ ረኣያ ምክንያቱ ናተይ ጥይት ይዓሪፍዋ ይብሎ ዝኾነ ነገር እንተበፅሒዋ ነዛ ከተማን ኣብ ውሽጣ ዘሎ ኩሉ ነገርን ከንድዶ እየ ኢሉ ይነግሮ ኣኩ እውን ንራም ብዛዕባ ንሳ ክሓቶ ይኸይድ ድሓን ምዃና እውን ይፈልጥ ንሱን ዓርኩን በዛ ጓል ዕውዳት ብምዃኖም እውን ይወቕሶም ባላ ዝኾነ ነገር እንተበፅሒዋ ነታ ከተማ የንድዳ እየ ኢሉ እዩ ይብሎ ሽዑ ራም ብጣዕሚ ይስንብድ ምክንያቱ ዓርኩ ቁርብ ዝተረበሸ ይመስሎ ነይሩ ኮይኑ ግና እቲ ውግእ ብሓቂ ናብ ረዚ ነገር ተቐይሩ እዩ ደጊምካ ስማ እንተልዒልካያ ኣነ እውን ክቐትለካ እየ ይብሎ እተኩ ድማ ናንዲ ንዓርኩ ከም ተፍቅሮ ንባላ ክነግሮ ይኸይድ ኣብቲ ግዜቲ ምስቲ ናይ ዕድመ ልክዕ ዓርኩ ክወዳደር ይውስን ኣብ መንጎ ዕርክነቶም እውን ሓዊ ኣትዎ ሽዑ ቶም ፖላይስ ሕጉሳት ይኾኑ እቲ ሒማ ዝበሃል ወዲ እውን ሕጉስ ይኸውን ንሱ ናይ ዝኹሉ ዕንወት መበገሲ ምዃኑ ግና ኣይፈለጡን ናብ ሳትያ ይኸይድ እሞ ሽዑ ስለምንታይ ከምዚ ገበረ ንፈልጥ ምክንያቱ ንሱ ካብቶም ራምን ባላን ዝቆተልዎ ናይ ዲባ ሰባት ሓደ ስለ ዝነበረ እዩ ንናይ መራሒኡ ሕነኽፈድ እውን ከም ዝተመልሰን ክቆትሎም ቃል ከም ዝኣተዎን ይነግሮ ሽዑ ናብ ባላ ኸይዱ ርዳኣና መራሒና እቲ ራም ዝበሃል ወዲ ኩሉ ነገር ብስሙ ኣፅሒፉ ተረኪብዎ ኣሎ ይብሎ ባላ እውን ኣብቲ ናይ ንግዶም ምንም ነገር ከም ዘይብሉ ምስ ፈለጠ ብጣዕሚ ይናደድ እናብ ራም ደው ኢሉ እውን የፈራርሖ ንስኻ ናብዚ መፂኻ ብፍቕሪ ክንውድኦ ዶ ወይስ ኣነ ናብኡ ክመፅእ እንተመፅእ ግና መላእ ከተማ እውን ከንድዳ እየ ይብሎ ራም ድማ ኣነ ባዕለይ መፀካ ኣለኹ ይብሎ ኩሉ ሰነዳቶም ከምኡውን ህንዳውያን ክኾኑ ዝገበርዎ ናይ ዜግነት ወረቐት ኣኪቡ ይኸይድ ኣብቲ ዘለውዎ ቦታ ኸይዱ እውን እቲ ናይ ዜግነት ወረቐት ከይተረፈ ብንዴት ይቐዶ እዚ ሕጀይ ኣገዳሲ ኣይኮነን እቲ ኣገዳሲ ነገር ናንዲ እያ ምክንያቱ ካብኣ ወፃኢ ኩሉ ነገር ተማቒልናዮ ኢና ይብሎ ራም ድማ ኣታወዲ ንመን ኢኻ ክትመቕሎ ትደሊ ዘለኻ ይብሎ ሽዑ ክልቲኦም ነንሕድሕዶም ይበኣሱ ሓያል ጉስጢት እውን ይለዋወጡ ክልቲኦም ክዳኖም ተቐዳዲዶም ብሰንኪ እታ መንጎኦም ኣትያ ዝምድኖም ዘበላሸወት ናንዲ ንሕድሕዶም ይወቃቐሱ ድሕሪ ነዊሕ ቃልሲ እውን ራም ኣብ መወዳእታ ክሃርሞ ይኽእል እሞ ከምዚ ይብሎ ኣነ እኮ ከም ዓርከይ ገይረ ይሓስበካ ነይረ ንስኻ ግና ተኽሲ ከፊትካለ ነርካ ይብሎ ምንም ክገብረካ ዘይክእል ቅድሚ ሕጂ ስለ ዘድሓንካኒ ነይሩ ሕጂ ግን ነቲ ውለታኻ መሊሰልካ ኣለኹ ደጊምካ ናይ ናንዲ ስም ኣብ ኣፍካ እንተልዒልካ ግና ነዚ ዕርክነትና ግምት ሂቦን እየ ይብሎ ባላ እቲ ዓርኩ እውን ባዕሉ ውዕለቱ ምዃኑ ይዝክር
شعونا عند مزيا ختتصنا نعود فتن نسون عركو كمز تالولون كمز منطولون غيرو سلاز حاسبه نسخب علخي كمز مرص كني جن ايفلطني بلا ኣብቲ ግዜቲ ስለ ዘፍቅራ ክምርዓዋ ይውስን ንሳ ድማ ነቲ ናይ ስርቂ ስራሕ እንተዘይገሪፍካ ኣይቅበለካን እየ ትብሎ ስለ ዘፍቅራ እውን ብሓቂ ጽሩይ ሰብ ክኸውን ይፍትን ካብቲ ስራሕ እውን ክርሕቕ ይውስን ክልቲኦም ብዝበለጸ ሕድሕዶም ይተሓሓዙ ጽቡቕ ህይወት እውን ይመርሑ በቲ ካልእ ወገን ግን ባላ ፍጻሙ ይኣልም ነይሩ ናይ ዓርኩ ሰባት ክቐትል ይጅምር ከምኡውን ናብቲ ናይ ገንዘብ መኽዝናት ከይዱ የቃጽሎ በዚ ጥራይ እውን የብቃዐን ናብ ናይ ናንዲ ትሰርሐሉ ቦታ ይኸይድ እሞ ኣብ ሽንት ቤት ውሽጢ ተጸቢዩ ንዓርኩ መሪፃ ንዕኡ ስለ ዝሓደገቶ ክጠልፋ ይውስን ራም ኣብ ገዛ ኮይኑ ዓይኑ ደም እንዳነብዐን ረኽቦ ናይ ዕድመ ልኩዕ መሓዙ እውን ጥይት ሒዙ ክቆትሎ ይፍትን ካብ መኪና ምስ ወረደ ድማ ሳትያ እንዳተጸበየ ጸንሕ ከምዚ እውን ይብሎ ባላ ንዓኻ ብጣዕሚ ከም ዝበደለካን ፍቕርኻ ከም ዝመንጠለካን ይፈልጥ እየ ንስኻ ኸይድካ እንተቐቲልካዮ ግና ናብ ቤት ማእሰርቲ ክትኣቱ ኢኻ በዚ ድማ ዓርክኻን ፍቕርኻ ናንድን ክልቲኦም ክትስእኖም ኢኻ ስለዚ ምስክርነትካ ሃበሉ ኣነ ድማ ናብ ቤት ማእሰርቲ ከእትዎ እየ ንስኻ ድማ ምስ ናንዲ ህይወትካ ብሰላም ክትመርሕ ኢኻ ማንም እውን ኣይክርብሸካን ይብሎ ብሓቂ ድማ ክእምኖ ይኽእል እሞ ብኡ እውን ይሰማምዑ በቲ ካልእ ወገን ናይ ባላ ኣኩኡ ፍቕሪ ብሓይሊ ከም ዘይኾን ኣብ ልዕሊ ዓርኩ ዝገብሮ ዘሎ ነገር ጽቡቕ ከም ዘይኮነን ከርዶ ይፍትን ንሱ ግና ንዘረባ ኣኩኡ ግምት ይሃቦን ናብ ናንዲ ምግቢ ሒዙ ይኣቱ ክልተ መዓልቲ ጸኒሑ ንዓይ እውን ከም ፍቕሪ ራም ክተፍቅርኒ ኢኺ ይብላ ንሳ ድማ ተናይዳ ዓርኩ ቃሉ ዓቂቡ ከም ዝጸንሐን ንሳ ባዕላ ኸይዳ ከም ዝረኸበቶን ንራም ገና ካብ ቀደም ከም ዝመረጸቶ ትነግሮ ባላ ግና ዓርኩ ከም ዝኸሓዶ ኣብ ፍቕሩ ከም ዘውደቆ ገይሩ ይሓስብ ነይሩ ኣብ ልዕሊ ናይ ዕድመ ልክዕ መሓዙ ዝገበሮ ነብሱ ይወቕሳ ንራም ብምብዳሉ እውን ከዳዕ ገይሩ ብምሕሳቡ ኣዝዩ ይበኪ ንጽባሒቱ ብመኪና ሒዙ ናብ ዓርኩ ክመልሳ ይውስን ኮይኑ ግን ኣብዚ ግዜ እዚ ራም ኣብ ልዕሊ ዓርኩ ምስክርነት ክህብ ናብ ቤት ፍርዲ ይኸይድ ነይሩ ኣብ መንገዲ ሓደ ሰብ ይገጭዎ እሞ ደድሕሪኡ ይከታተሎ እዚ ሰብ እዚ ኣብቲ ሲኒማ ውሽጢ ንባላ ረቢሹ ተኩሱ ቀቲልዎ ዝተባሃለ ሰብ እዩ ነይሩ ምዃኑ ግን ከም ዘይሞተ ይርዮ ሽዑውን ደድሕሪኡ እናጓየዮ ባላ ንናንዲ ናብ ከተማ የንጽኣ ይቅርታ ይሓታምቦ ናብ ቦታ እውን መሊስዋ ይኸይድ ራም ግና ደድሕሪቱ ሰብ እናጓየ ሰብኣይ ሃንደበት ከልምጦ ይኽእል ናይቲ ሰብኣይ ቦርሳ ኣብ መሬት ይወድቕ ራም እውን ነቲ ቦርሳ ልዒሉ እንትኸፍቶ ንሱ ፖሊስ ምዃኑ ይፈልጥ እዚ ኩሉ ድማ ክልቲኦም ነንሕድሕዶም ንምብኣስ ዝተጠቐሙሉ መጻወድያ ምዃኑ ይርዳእ ሽዑናንዲ መሳትያ ክትራኸብ ትኸይድ ሳውን ፖሊስ ኮይና ትጸንሕ እዚ ንራምን ባላን ንምሓዝ ዝተገብረ መጻወድያ ምዃኑ እውን ይፍለጥ ኮይኑ ግና ራም ጽቡቕ ሰብ ምዃኑን ዓለም ኣብ ልዕሊኡን ዓርኩን ዝበደለቶ ምዃኑ ምስ ፈለጠት ኣብ ፍቕሩ ራም ትወድቕ ራም እውን ጽቡቕ ሰብ ክኸውን ቃል ስለ ዝኣተወላ ካብ ዝዕማም ዝኽትእላ ትውስን ንሱ ናብ ገዛ ተመሊሱ ናብ ኣኩ ይድውል ብዛዕባ ባላ እውን ክፈልጥ ይደሊ ባላ ኣፍቃሪቱ ከም ዝመለሰሉ ይነግሮ ንሳቶም ሕድሕዶም ንምፍልላይ ሳትያ ኩሉ ነገር ከም ዝኣለመ ይነግሮ ናንዲ ናይዚ ኩሉ ምኽንያት ምዃና ግና ይፈለጡን ንሱን ዓርኩን ምንም በደል ከም ዘይብሎም ዓብዮም ዓለም ከም ዝኾይና ከም ዝረኸብዋ ከም ዝኸውን እውን ከም ዘይደሊ ኮይኑ ግና ኩነታት ኣብ ዘይምጥኖም ቦታ ከም ዘቐመጦም ይነግራ ከምዚ እንተዘይንገብርስ ብጥሜት ክንመውት ኢና ነርና ይብላ ነቱ ከኣስርዎ ዝደልዩ ዘለው እውን ንጹህ ዓርኩ ንምድሓን ይውስን ናንዲ ግና ሽጉጥ ኣውፅያ ካብ ዝገበንን ስራሕ ክርሕቕ ቃል ስለ ዝኣተወላ ክትከላኸለሉ ትፍትን ሕጂ ግና ናይ ዕድመ ልክዕ ዓርኩ ዘድሕነሉ ግዜ በጽሒ እዩ ንሳውን ፖሊስ ምዃና ነጊራ ንሳውን ናይ ፖሊስ ወገን ምዃናን ክትጥቀመሎም ከም ዝጸንሐት ትነግሮ ራም ከዓ ንምዃኑ ኣብዚ ዓለም እዚ ናይ ብሓቂ እንታይ ነገረሎ ይብላ ንሳ ድማ ብሓቂ ከም ዘፍቅረካ እዩ ኮይኑ ግና እዚ ስራሕ እዩ ትብሎ ራም ናብ ዓርኩ ክምለስ ይውስን ገዲፍዋ እውን ይኸይድ ንሳ ድማ ኣዝያ ስለ ተፍቅሮ ክትኩሰሎ ይከኣለትን በቲ ካልእ ወገን ባላ ኣብቲ ናይ ማዕድን ቦታ ንረኽቦ እቶም ሰራሕተኛታት እውን ክቐትልዎ ይኸብዎ እዚ ኩሉ ብትእዛዝ ናይ ተኽፉእ ሒማ እዩ እቶም ሰባት ሃሪሞም ይኣስርዎ ሒማ መፂኡ ይላገጸሉ ንስኻ ኣብ ኢደይ ክትመውት ኢኻ ዓርክኻ ድማ ኣብ ኢደ ፍቃሪቱ ክመውት እዩ ይብሎ ብሓቂ ንሳ ፖሊስ ኮይና ከም ዝተላገጸትልኩም ትፈልጡ ዶ ይብሎ ባላ ድማ ብጣዕሚ ይናደድ ነቲ ንስኻን ዓርክኻን ዝቐተልኩምዎ ዲባ ትዝክርዎ ዶ ኣነኮ ሓው እየ ይብሎ ሕጂ ግን ሕነ ክፈዲ እየ ይብሎ
شعونا ساقيون هلو رامي متصمو يهارموم نعركو ون يدحنو كلتيوم حابيرمون نوتم سبات كلهم يودؤوم ኣብቲ ሰዓት ሳትያ ምስ ፖሊስ ሓይሊ ይመጽእ ንሳቶም ግና ብቐሊል ኢድ ይሃቡን ቦምብ ዳልየም እውን ስለ ጸንሑ ነቲ ቦምባ ይፍንድእዎ ካብቲ ናይ ማዕድን ቦታ እውን እንዳስሓቁ ይሃድሙ ፖሊስ እውን ደድሕሪኦም የጓይዎም ናፍቲ መሳርሒ ይበጽሑሞ ነፍሱ ወከፎም መሳርሒ ይሕዙ ኮይኑ ግና ሳትያ ንራም ይትኩሰሉ ባላይ ስንብድሞ ናብኡ ይትኩስ ከም ብሓድሽ ጥይት ከእቱ ክብል ከሎ ግና ሳትያ እውን ብጥይት ኣፍልቡ ይሃርሙ ራም ንዓርኩን ምድሓን ይጎይ ኮይኑ ግና ናንድ በጽሓ ተኸልክሎ ሳትያ እውን ናብ ባላይ ጽጋዕ ክልቲዮም ናይ ባቡር ድምጺ ሰምዑ ኢዶም ክህቡን ይውስኑ ራም ንናንዲ ብሓቂ ስለ ዘፍቅራ ሓቂፉ ይሰናበታ ባላ ንእሾ ኸለና ዝሓገዘና ሰብ እንተዝነብር ከምዘይ ምበጽሕናን ይብሎም ሽዑራም ካብ ዓርኩ ምልክት ይቅበልሞ ንናንዲ ደፍኣሞ ክልቲዮም ገና ካብ ንእስነቶም ናብ ዝፈልጥዋ ባቡር ይሃድሙ ኮይኑ ግና ሕጂ ከም ቀደም ይሰለጦሙን ምኽንያቱ ሳትያንን ናንዲን ተኽሲ ይኸፍትሎም ናንዲ እውን ዋላ እንዳበኸየት ትትኩሰሉ ምኽንያቱ እዚ ስርሓ እዩ መወዳእቱ እውን ክልቲዮም ይቐትልዎም ናይ ሎሚ ፊልምና ኣብዚኣ ትዛዝም ከምዚ ዓይነት ፊልምታት ንምርኣይ ነቲ ቻናል ላይክ ከምኡውን ሳብስክራይብ ምግባር ኣይትረስዑ ኣብ ቀጻሊ ክሳብ ንራኸብ ይቐኒልና